እቲ ሰንትራል ባንክ ናይ ኤውሮጳ ነዚ ዝጭበጥ ገንዘብ ወይ ነዚ ወረቐት ናብ ዲጂታል ኦይሮ ንክቕይሮ ፕላን ሒዞሞ ነይሮም፣ ነዊሕ ግዜ ዝሰርሕሉ ዝነበሩ። እንተኾነ እቲ ክውን ንክገብርዎ ን2027 እዮም ወጢኖሞ ነይሮም። እንተኾነ ግን ነዚ ዓመት እዚ ክውን ንክገብርዎ ኣብ እንታይ በሃል በፂሖም ኣለዉ፣ ኣብ መደምደምታ በፂሖም ኣለዉ ማለት እዩ። ኣብ እዚ ጀርመን እኳ ብዙሕ ይዛረቡ ኣለዉ። ኣብዚ ከም ዝረኣኹሞ ኤክስፐርት ኣብ ዝዛረብዎ ዘለዉ ኣብ መልክዕ ቪድዮ ማለት እዩ ኣቕሪበ ኣለኹ። ስለዚ እንታይ እዮም ዝብሉ ዘለዉ? እቲ ባጤራዊ ገንዘብ ወይ እቲ ወረቐት ገንዘብ ናብ ዲጂታል ወረቐት እባ ናብ ዲጂታል ዝኾነ ንክቕየር ወሲኖም ከም ዘለዉ፣ ይሰርሕሉ ከም ዘለዉ፣ ኣፅዲቖሞ ከም ዘለዉ ንወርሒ